سلام أملاخ مسكلنا يخون يسوع كريستوس تمالن لو من نزل عالم نسو هياوي شو من نزل عالم يبارك يا بيري مسكن أب كل بوتا أب كل أوان سموخن تصوع بحكي እግዚአብሔር ሰናይ ምዃኑ ክነውርሲ ቦታ ይደሊ ጊዜ ይደሊ ሰፈሩ ናይ ሓትትን እግዚአብሔር ይመስገን እና እስከ ኣብዛ መኪና ፀኒሕስ ሓደ ነገር ኣውሽጢ ስለ ዝመፀ እግዚአብሔር ኣምላኽ ተባረኸ ይኹን ኣብ መልእኽቲ ጳውሎስ ናብ ሰብ ፊልጵ ራብዓይ ምዕራፍ ካብቲ ቁፅሪ 4 سي انتاي دبل قال املاخ الله بغويتاس كل ساعه تحغسوا يلو دقيمه خاص تحغسوا بلالخو اتلوخاتكم يلو اب كل سب يفلت እግዚአብሔር ቀረባ ይሉ እግዚአብሔር ይመስገን አሜን ታይሎ እግዚአብሔር ቀረባ ተሐር ቀጽሉ ድሌትኩም ዘበለስ ይሉ በጸሎቱን ልማኖን ምስናይ ምስጋና አብ አምላኽ ይፈለጥ እንበር ብገለኳ እንታይ ትኹን ይሉ አይትጨነቁ እግዚአብሔር አምላኽ ተባረከ ይሁን ዋው ድሌትኩም ዘበለስ በጸሎትን ልማኖን ምስናይ ምስጋና አብ አምላኽ ይፈለጥ እንበር ብገለኳ አይትጨነቁ حرام تقطر شوعات تايلو اتخاب كل أمر زبل سلام أملاخ دما نلبخو من حسابكم بكريستوس يسوس كحلو ويلو እግዚአብሔር ይመስገን أبيت كتعم زغال بونت منጭ حغوسنا منጭ سلامنا زخونس يسوس يو እግዚአብሔር أملاخ تبارك يخون أبتي رابعي معرف تايلوس بغويتا كل ساعة تحغسو دقيمة خاص انتي بلالو خيلوس تحغسوا بلالو ስለዚህ ምንጭ ሓጎስ ናሲ አታዊና አይኮነን ምንጭ ሓጎስ ናሲ ዘለና ነገር አይኮነን ምንጭ ሓጎስና ብኡነት ኣብትናትና እቶት ወይ ድማ አምናትና ነገራት ኣብ ዝረአ ኣብ ዝጭበጥ ነገር እንድሕርዳት ተመርኩይሱ ኮይኑ ኣሕዋተይ ሓደ መዓልቲ እዝን ዝጭበጥ ነገር ክጠፍእ ከሎስ ሓጎስና ከኣምስኡ ክጠፍእ ማለት እዩ ሓጎስካ በኢየሱስ ክኸውን ከሎ ግና እግዚአብሔር አምላኽ ዝተባረከ ይኹን كل ጊዜ እንተ ያለካ ሓጎስ አለካ كل ጊዜ ሰላም አለካ كل ጊዜ ዕረፍት አለካ ዳስ ዋይ ጳውሎስ ነዚ ስለዝተረድኡ ብጎይታ كل ሰዓት ተሓጎሱ ይሉ እግዚአብሔር ይመስገን ደጊማ ኸ ተሓጎሱ ብላሉ ኺሉ ስለዚ ኣሕዋተይ ኣብ ዝኾነ ይኹን ኩነታት ኣብ ዝኾነ ይኹን ደስ ዝብል ይኹን ደስ ዘይብል ኩነታት ክፍጠር ከሎሲ بحقي يعين تخاص أبيت أمتا يعين تخاص نمني عند معدوا زلوا زابير أملاخ تبارك يخون نتو كله خالي نتو كله زخل إجزابير عند حرد أنت أمتا لنا حقوسنا بقو ملوء إجزابير يمسكن يعين تناقن أبزانا إذا علم دي أنا قرن دي حرد أتتخيل الله خوينها انتاي بقو مت أنيو حقوسنا سلامنا انتاي زخون زبتنن زرقن سلازي بحق أيه حصاريا اذا ملختي እግዚአብሔር አምላኽ ተባረከ ይኹን ሎ ማዓልቲ ግን እብላ ኣለኹ ብጎይታ ተሐጎሱ ብጎይታ ስታይኩኑ ተሐጎሱ እግዚአብሔር ይመስገን ነገራትኩም ንዑ ሃብዎ ዝኸብደኩም ዘበለ ንዑ ሃብዎ ጾርኩም ንዑ ሃብዎ ብጎይታ ግና ተሐጎሱ እግዚአብሔር አምላኽ ተባረከ ይኹን ብኡስባህ ይበልኩም ብምስጋና ተመልኡ እግዚአብሔር አምላኽ ተባረከ ይኹን እዝን ምስ ገበርኩ ኢልኩም ክትሐጎሱ እንድሕር ዳኣ ትጽብጽቡ ለኩም ከንኩም ከይ ተሐጎስኩም ካብ ዓለም ዚኣ ክትሓልፊኩም ብጎይታ ተሐጎሱ ብለኩም ኣለኹ ኣነ ምክንያቱ ምንጭ ሓጎስ ምንጭ ሰላም ምንጭ ዕረፍት ዝኾነ ንሱ ጥራይ እግዚአብሔር አምላኽ ተባረከ ይኹን ብነት ሓለዋ እግዚአብሔር አባና ከም ዘሎ እናተረዳእናስ በዝን ተሐጎስ እግዚአብሔር ምእታው ሙጻና ስለዚ ሓለወስ በዚ ንተሐጎስ እግዚአብሔር አምላኽ ተባረከ ይኹን በዚ ባህ ይበለና ስለዚ ሎም ማዓልቲ ሓጻርያ ዛ መልእኽተይ ብጎይታ ተሐጎሱ አሜን ብጎይታ ተሐጎሱ ደጊመ ኸ ተሐጎሱ ብላለኹ ምስ ጳውሎስ ኮይነ ሎሚ ብጎይታ ስንታይ ኮኑ ተሐጎሱ እግዚአብሔር አምላኽ ተባረከ ይኹን ምንጭ ሓጎስኩም ንሱ ይኹን ምንጭ ሰላምኩም ንሱ ይኹን ምንጭ ዕረፍትኩም ንሱ ይኹን እግዚአብሔር ይመስገን ብጎይታ ተሐጎሱ ኣብ ዘለኹም ኩነታት ብምስጋና ደወሉ ኣብ ዘለኹም ኩነታት ብምስጋና ውጹ እግዚአብሔር አምላኽ ተባረከ ይኹን ስለዚ ደጊመ እብላ ኣለኹ ምስ ጳውሎስ ኮይነ ብጎይታ ተሐጎሱ ደጊመ ተሐጎሱ ብላ ኣለኹ እትለውሃትኩም ኣብ ኩሉ ሰብ ይፈለጥ
እግዚአብሔር ቀረባ እዩ እግዚአብሔር ይመስገን ድሌትኩም ዘበለስ ብጸሎትን ልማኖን መስናይ ምስጋና አሜን ምስጋና ኻባና አይጉደል እግዚአብሔር ይመስገን ነቲ ክብር ዝግበኦ እግዚአብሔር ነቲ ምስጋና ዝግበኦ እግዚአብሔር ምስጋና አይጉደሎ እግዚአብሔር አምላክ ተባረከ ይሁን ስለዚህ በሐቂ በእውነት እግዚአብሔር አምላክ ተባረከ ይሁን ድሌትኩም ዘበለስ ብጸሎትን ልማኖን መስናይ ምስጋና አብ አምላክ ይፈለጥ እንበር ብገለኳ እንታይ ትኹኑ አይትጨነቁ እቲ ካብ ኩሉ አእምሮ ዝበልዕ ሰላም አምላክ ድማ ኢሉ ንልብኹምን ሓሳብኩምን ብክርስቶስ ኢየሱስ እንተሓገብረ ኢሉ ክሕልዎ እዩ እግዚአብሔር አምላክ ተባረከ ይኹን ሰላምኩም ብክርስቶስ ዝተሓለወ ይኹን ሰላምኩም በት ምንጭ ሓጎስኩም ኢየሱስ ክርስቶስ ዝተሓለወ ይኹን እግዚአብሔር ይባርክኩም ሃሌሉያ ቅዱስ እግዚአብሔር አቦ የመስግነካ ኣለኹ ንህዝበይ ብሰላምካ ብሓጎስካ ክትባርኾም ብምጽንናዕካ ክትከቦም በሰዓት እዚ እጽልን እልምንን ኣለኹ እግዚአብሔር አቦይ በኢየሱስ ክርስቶስ ንዓኻ ዘይፈለጠት ዘበለት ነፍሲ ንዓኻ ክትፈልጥ እግዚአብሔር አባኻ ክትቀርብ ምንጭ ሓጎሳን ሰላማን ንስኻ በይንኻ ምዃንካ ክትርዳእ እግዚአብሔር አቦይ ብመንፈስ ቅዱስ ኃይል ክትራኸቦም እጽልለኹ እግዚአብሔር አቦይ ነቶም ምንጭ ሰላመይ ምንጭ ዕረፍተይ ዝበሉኻ እግዚአብሔር አቦይ ጽጽባሕ እግዚአብሔር አቦይ እስኻ ምስኦም ምዃንካ ክፈልጡን ክርድኡንሲ እስኻ መንፈስካ እግዚአብሔር አምላኽ ኣብ ጽጽባሕ እግዚአብሔር አቦይ ክመርሖም ኣብ ጽጽባሕ ክጓስዮም ብስም ኢየሱስ ጽልለኹ አቦ ስለተሰማዕካና ኩሉ ሰዓካ ስለተሰማዓና ተመስገን ክብሪ ኩሉ ንዓኻ ይኹን بيسوس كريستوس هياو الشم آمين بقويتا كل ساعة تحقصوا آمين بقويتا كل ساعة تحقصوا السو منش حقوسكم السو منش سلامكم السو منش عرفتكم يخون قويتا يسوس يبارككم تباركوا ببركتكم